ሰላም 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 ቤተሰብ መጀመሪያ እንኳዕ ናብ ዩቲዩብ ቻናለይ ብሓን መጻኹም ክድፈቱ ማለት እዩ መሓዲስ ክኾንኩም ላይክና ሰብስክራይብ ምግባር ኣይትርስዑ ናይ ሎማዓንቲ ማለት እዩ ሪአክት ስቴት ማለት እዩ ሪአክት ኣብ ሶርስ ንኸድሞ ኣብ ሶርስ ውሽጢ ኮምፖነንት ፎልደር ክሬት ገይረ ኣለኹ ማለት እዩ ቅድሚ ሕዚ ክሬት ገይረ ኣለኹ ኣብ ኸይደ ክሬት ፋይል ይገብራ ማለት እዩ ክሬት ገበር ፋይል ልማዓንቲ ኣይኮነ ማለት እዩ ሪአክት state .js ካው ኢንተር ኢላ ማለት እዩ አሁን ለምሳሌ RCC ማለት ሪአክት ክላስ ኮምፖነንት ክትቀመጡ ነው ማለት እዩ እሺ ሪአክት ኮምፖነንቱ አውዚ ለምሳሌ ሴት ቴሌ ማለት እዩ ሴት እሺ كلامه لكن سكوت ديفولت ماتي كلامه أموداتا سيف تيست كلا تمسكه أسلمي تأيو ستيت ماتي ستيت كابس سيكون عطوا ماتي كوستيم مسكهم يقولون كعتهي لين ماتي أبيس ماشي لفتي شفت كلامه لو دخلت input كلام سيكون لكن جاء المحس أحيانا هو يبزوي ماشي يمكن لتين يا كتفا يا أقوم كومنت كذا ماشي ماشي ስለዚህ ወደ ታይግራም ሲኩም እዚህ ጋር ደግሞ ስቴት ሞድ ስቴት ሆዚ ኢምፖርት ገደኝ ማለት ስቴት ኢምፖርት ገደ ከምታይ ካብ ፎልደር ኮይኑ ሪአክት ስቴት ሲል ፋይል ነው ማለት ስለዚህ ስፔስ ይበ ፎልደር ስላሽ ያጻ ማለት ስለዚህ ስቴት መስኮርዋ እሺ ተርሚናል ኮሞ ተርሚናል ሄደ ማለት አውዚ ሲዲ ለማለት አክኒሚ ማይ ፈርስት ኢንተር ደግሞ ኤንፒኤም ስታርት ማለት ስታርት ይገብራል ደግሞ ማይ ፈርስት አፕ ስታርት እሺ 3 ሰከንድ ህዝብ ሎዲንግ ይገብራል ማለት ነው እሺ ስታርቲንግ ዘ ዴቨሎፕመንት ሰርቨር ሎካል ኮስት ለዲ ጎናለ ማለት ነው ከዚህ ምንም ስለያውቁ ምንም እየምጸን ማለት ነው ስለዚህ ወዚህ ሄደ ግን እሺ የጥፊ ማለት ነው ሻውዚ አብዲ ውሽጥ ማለት ነው ስለዚህ ሊንክ ዋን ይለ ማለት ነው እሺ ኢላማት ትሪፕ ቴሊያ ማለት ነው ኢላማት ትሪፕ ያ ወዝካ ኢንተር ኢላማት በተን ወዚ እሺ በተን ሰብስክራይብ ቴሌቪ እሺ هذه سيف تقريبا أوتبوتي تقريبا إني هذه قامت ترتيبنا سبسكرايب هالتايو وإن علمنا ستيت نتكلم تاماتي أبديت كذا ماتي هذا من تزي وزي عيدا ماتي لا ماتي وزي السبسكرايب ولا زي أكليك مسكرنا سبسكرايب كليك مسكرهم سبسكرايب لجورثمنا يعني لنا مال ريسبونس ماتي بس نخلصنا ماتي كان علمنا ماتي ስለዚህ ያ ሰብስክራይብ ይገራ ሰብስክራይብ ስለገርኩም ያኔ ለማንተ ደለ ማቲ እሺ የተቀማጠ አውዚ ክላስ ኮምፖነንት እና ሞንጎ ሬንደር ኮንስትራክተር
እሺ እዚኦም ፕሮፕ እዚኦም ፓስ ዳታ ንምግባር ይሽክሩ ዲ ንድፎሞ እሺ ኣብዚ ዶት ሴት ማለት ቻናልና ማለት ቻናለይ እሺ ስትሪንግ ስለሆነ ማለት ኢጋማት ቲፕ መጀመሪያ ነይሩ ኢጋማት ቲፕ ማለት ኮኮማ እሺ እዚኣ ካሪ ብደሳ እዚኦም ናፅይተላ ማለት ናይ ኮንስትራክተር ከዓ እዚ ተኸፊቱ ብዚኣ ተዓፅያላ ማለት እሺ ስለዚ ኣብዚ ከድና በተን ከድና ማለት ኦንክሊክ ግን ሲ ካሜል ኬዝ ንጥቀም ማለት ክሊክ ልና ማለት እዚ ኮለስቱ ካሊብሬስ ፈንክሽን አሮው ምስ ተጠቀምኩ ዚስ ስለዚ አፕዴት ዝገበረለይ ፈንክሽን ክሬት ገብረኒ ማለት እዩ አፕዴት ዝገበረለይ ፈንክሽን ቼንጅ መሰጅ ተለይ ቼንጅ መሰጅ ግን ፈንክሽን ማለት እዩ እሺ ካብኡ ግን ዛት ቼንጅ መሰጅ ግን ፈንክሽን እዚ ይኩን ክሬት ንገበረና ማለት እዩ ካበይ ላበይ ዝቅይረልና ከዛንት ሰብስክራይብ ምስ ገበረ እንታይ ዓይነት ካሊእ ሬስፖንስ ይኮና ማለት እዩ እሺ ኣብዚ እውን ኣብኡ ከድና ማለት እዩ ፈንክሽን ክሬት ፈንክሽን ንገብር ማለት እዩ ፈንክሽን እሺ ፈንክሽን ንትገብሩ ቼንጅ መሰጅ ፈንክሽን ምስ ወፀኹ ካሊብሬስ እሺ ኢንተር ክለሞ ኣብዚኣ ዚስ ሴት ንሰርኩ ማለት እዩ እዚኣ ፈንክሽን ካሊብሬስ ኢንተር እዛ ቼንጅ ትግበረና እዚኣ ቻናል ማለት እዩ ቻናለይ ካበይ ይቀይረ ከዚ ሰብስክራይብ ምስ ገበረ ሰብስክራይብ ስለዝገበርኩም ይቀኒየለይ ወይ ደሞ ታንክ ዩ ፎር ዘ ሰብስክሪፕሽን ማለት እዩ እዚ ታንክ ዩ ፎር ዘር ሰብስክሪፕሽን ማለት እሺ እንተገረሙ እዚ ቀጥለ ፈንክሽን ከድሞ ሬንደር ምስ ገበረ ኣውትፑት ነው ማለት እዩ ኣብዚኦም እዚኣ ክሊክ ምስ ገበርዋ መፀት እንታይ ዝተስተካከለ ነገር እኒሀ ማለት ገና ስለዚ ኣብዚኣ ማለት እዩ ሄደርና ማለት እዚኣ ዛማት ቲፕነት እንታይ ገበረና ብምንታይ ቀየረና ይመስለኩም ካሊብሬስ ውሽጢ ኮይና ማለት እዩ ዚስ ዶት ስቴት ዶት ቻናል ምክንያቱ ለመጀመሪያ ቻናል ማለት እዩ ማለት እዩ ቻናል እዚ ሽፍት ሲ ምስ ገበርዋ መፀለና ማለት እዩ ክትመፅኣ ማለት እዩ ታንክ ዩ ፎር ዘ ሰብስክሪፕሽን ማለት እዩ እዚ በቅደም መንገድኩም ሰብስክራይብ ዘይገበርኩም ሰብስክራይብ ግበሩ ማለት እዩ ስለዚ ሰብስክራይብ ተደርኩም ታንክ ዩ ክብለኩም ማለት እዩ ታንክ ዩ ፎር ዘ ሰብስክሪፕሽን ሰብስክራይብ ስለገበርኩም ይቀኒየለይ ክብለኩም ይደሊ ማለት እዩ ስለዚ መጀመርያ ከምዚኣ ነይራ እዚኣ ክሊክ ምስ ገበርናያ ታንክ ዩ ፎር ዘ ሰብስክሪፕሽን ማለት እዩ ስለዚ ናይ ሎማዓንቲ ቱቶሪያል ሪአክት ሴት
ከምዚ ይመስል ማለት እዩ ኣጻዲ ብካሊእ ፕሮግራም ስካን ንክንደሕን ሕቶተለኩም ኣብ ኮሜንት ሴክሽን ምቕማጥ ትኽእሉ ኢኹም ኣጻዲ ብካሊእ ፕሮግራም ስካን ንረኽብ ኣብ ሽዑ ድሓን ፅንሑ ስለዝሰማዕኹምኒ ይቀኒለይ ቻው ቻው